ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ቀኒኹም? ኢየሱስ ክርስቶስ ንዘለኣለም ጎይታ እዩ። ሃሌሉያ። ሎሚ ናይዚ ወርሒ እዚ መጀመርታና ስለ ዘለና፣ ኩሉ ግዜ ነፍሲ ወከፍ ኣዋርሕ ክንኣትዎ እንከለና ድምፂ ኣምላኽ ሒዝና ኢና ንኣትወን። ዝሓለፈ ወርሕና ወንደርፉል ዝኾነ ወርሒ እዩ ነይሩ። እግዚኣብሔር ኣምላኽ ለውጢ ትፈጥሩሉ ወርሒ ኢሉና፣ ብሓቂ ድማ ለውጢ ፈጢርና ሓሊፍና ኣሎ። ብጣዕሚ ብኣገልግሎትና ደረጃ፣ ፐርሰናል ብህይወትና ደረጃ ብዙሕ ነገር ርኢና ኣሎ ሓሊፍና ማለት እዩ። ወርሒ 3 ክብሪ ንኣምላኽ ይኹን። ሕጂ ድማ ወርሒ 4 ናይ ምንታይ ወርሒ ከም ድኾነት ንወርሒ 4 ዝኸውን ድምፂ ክነግረኩም እየ። ንወርሒ 4 ድኸውን ቃል ክበኩም እየ። ኢየሱስ ንዘለኣለም ጎይታ እዩ። ወርሒ 4 ናይ ምንታይ ወርሒ እያ? ባይዘወይ ኩሉ ግዜ ቃል ክትሰምዑ ከለኹም ነቲ ቃል ወርሕኹም ከተምስልዎ ኣለኩም፣ ነቲ ቃል ክትክተልዎ ኣለኩም። ኩነታትኩም ወላ ኣንጻር እቲ ቃል ተኾነ ቃል ስለ ዝሓዝኩም በቲ ቃል ንኩነታትኩም ክትስዕርዎ ኣለኩም። ወርሒ 4 ናይ ኣምልኾን ምስጋናን ወርሒ እዩ። ወርሒ 4 ናይ ኣምልኾን ምስጋናን ወርሒ እዩ። እዚ ወርሒ እዚ ካብ መንፈስ ዝኾነ ኣምልኾ፣ ካብ መንፈስ ዝኾነ ምስጋና ንጎይታ እንዳሃብና እናሓልፎ ወርሒ እዩ። ኣብ ኣምልኾን ምስጋናን ብትኽክል ህይወትና እንተ ደኣ ኣትዩ፣ ካብቲ ሓደ ናይ እግዚኣብሔር ክብሪ ኣብ ህይወትና ክግለጽ ዝገብሮ ኣምልኾ እዩ። እዛ ወርሒ እዚኣ ኣብዚሕኩም ንጎይታ ኣመስግንዎ። እዛ ወርሒ እዚኣ ኣብዚሕኩም ንጎይታ ኣምልኽዎ። ስፔሻል ዝኾነ ታይም ንምስጋናን ነምልኾን ፍለዩ። ናይ ምስጋናን ኣምልኾን ጸሎት ኣብዚሕኩም ኣብዛ ወርሒ እዚኣ ጸልዩ። ስለዚ ካብቲ ሓደ ንጎይታ ምስጋናን ኣምልኾን ካብ መንፈስና ክንቦ ዝገብረና ነገር እንታይ እዩ? ርኢኹም፣ ኣምልኾ ናይ እግዚኣብሔር ዕቤት፣ ናይ እግዚኣብሔር ኣምላኽነት፣ ናይ እግዚኣብሔር ባህሪ ንውሽጥኻ ምስ ተገለጸሉ እትህቦ ምላሽ እዩ። ምስጋና ድማ ስለ ውዕለቱን ሰናይነቱን እትህቦ ምላሽ እዩ። እዛ ወርሒ እዚኣ ንኹሉ ኩነታትኩም ሓሊፍኩም፣ ነቲ ብክርስቶስ ዝገበረልኩም እንዳሓሰብኩም፣ እንዳሓሰብና ንጎይታ ምስጋና እነብዝሐሉ ወርሕና እያ። ንጎይታ ደጊምኩም ደጋጊምኩም ኣመስግንዎ፣ ኣምልኽዎ። እዛ ወርሒ እዚኣ ካብ ኣምልኾን ምስጋናን ከይትወፁ። ሓደ ዝተፈላለየ ጥቕሲ ክበኩም እየ። ወንጌል ዮሃንስ ምዕራፍ 4። ጥቕሲ 23። ኣምላኽ መንፈስ እዩ፣ እቶም ዝሰግዱሉ ወይ ድማ ዘምልኽዎ ማለት እዩ። እቶም ዝሰግዱሉ ዘምልኽዎ ድማ ብመንፈስን ብሓቅን ክሰግዱሉ ማለት ከምልኽዎ ይግብኦም። ኣቦ ከምዚኦም ዝበሉ ሰገድቲ ማለት ኣምለኽቲ እዩ ዝደሊ እሞ፣ እቶም ናይ ሓቂ ኣምለኽቲ ወይ ሰገድቲ ነቦ ብመንፈስን ብሓቅን ዝሰግዱሉ ሰዓት ክትመጽእ እያ፣ ንሳ ኸዓ ሕጂ እያ። እግዚኣብሔር ኣቦ ካብ መንፈስ ተረዲኦም ዘምልኽዎ ሰባት ብጣዕሚ እዩ ዝደሊ። እቶም ብመንፈሶም ንኣምላኽ ዘምልኽዎ እሶም ብሓቂ እዮም ንእግዚኣብሔር ዘምልኽዎ። ስለዚ ሓቀኛ ኣምልኾ ካብ መንፈስ ዝወፅእ ኣምልኾ እዩ። ሓቀኛ ምስጋና ካብ መንፈስ ዝወፅእ ምስጋና እዩ። ስለዚ ኣዚኹም ኣብዛ ወርሒ እዚኣ ኣብ ክርስቶስ ፎከስ ግበሩ። በቃ ኣብ ክርስቶስ ምሕረት ኣምላኽ ረእይዎ፣ ኣብ ክርስቶስ ውዕለት ኣምላኽ ረእይዎ። ግደፍዎ፣ ተሪፉኒ ኣይትወሰኽን ትብልዎ ነገር ኣጸግዕዎ። ነገር ግን እቲ ዝተገበረልና ምልኣት ብክርስቶስ ንርኣዮ። ንዕኡ ብዝረኣናዮ መጠን ካብ መንፈስና ሓቀኛ ምስጋና ንጎይታ ክመጽእ እዩ። በቃ ቴንኪዩ ንበሎ ንጎይታ። ስለ ደም ጎይታ ቴንኪዩ ንበሎ። ስለ ብጎይታ ሂቡና ዘሎ ክብሪ ቴንኪዩ ንበሎ። ስለ ብጎይታ ሂቡና ዘሎ ምልኣት ቴንኪዩ ንበሎ። ፕሊስ ብክርስቶስ ምልኣት ጥራሕ ኣብዚሕኩም ረእዩ እዛ ወርሒ እዚኣ። ኣሜን፣ ኣሜን። ምኽንያቱ ኣብ ክርስቶስ ገለ ጉድለት የለን። ስለዚ ናብራኻ ኩነታትካ ከይትርእዮ እዛ ወርሒ እዚኣ። እዛ ወርሒ እዚኣ ንክርስቶስ ጥራሕ እንዳረኣካ ምስጋናን ኣምልኾን ንእግዚኣብሔር ኣብዝሕ። መጽሓፍ ቅዱስ መዝሙር ዳዊት 100 ከምዚ ይብል፣ እዛ ወርሒ እዚኣ ንእግዚኣብሔር ብኣምልኾን ብምስጋናን ንውድሰሉ ወርሕና እያ። ሃሌሉያ። እሺ፣ መዝሙር ዳዊት 100፣ ኩልኺ ምድሪ ንእግዚኣብሔር እልል በልሉ፣ ንእግዚኣብሔር ብሓጎስ ተገዝእዎ፣ ኣብ ቅድሚኡ ብእልልታ ምጹ። ርኢኹም፣ ኣብ ቅድሚ ኣምላኽ ብምጉርምራም ኣይመጻእን እዩ፣ ብእልልታ እዩ ድመጻእ። ኣምላኽ ምስክረይ፣ እዛ ወርሒ ንክርስቶስ እንዳረኣኩም ከተመስግኑ፣ ከተምልኹ ደጋጊምኩም እንተ ደኣ ጀሚርኩም፣ ምንም ካብ ምስጋና ዘውፀኩም ነገር ግዜ የብለይን፣ እዛ ወርሒ ናይ ምስጋና ወርሒ እንዳበልኩም፣ ቴንኪዩ ስለ ዝገበርካለይ ኢልኩም ከተመስግንዎ ብእምነት ንጎይታ ተጀሚርኩም፣ እዛ ወርሒ እዚኣ ፍሉይ ናይ ጎይታ ክብሪ ብህይወትኩም ክትርእዩ ኢኹም። ሃሌሉያ። ቀጺሉ ከምዚ ኢሉ፣ እግዚኣብሔር ኣምላኽ ምዃኑ ፍለጡ። ንሱ ገበረና፣ ባዕላትና ኣይኮንናን። ንሕና ህዝቡን ኣባጊዕ መጓሲኡን ኢና። ኣብ ደጌታቱ ብምስጋና፣ ኣብ ኣጸዱ እውን ብውዳሴ እተዉ፣ ኣመስግንዎ፣ ንስሙ ኸኣ ባርኹ። ንእግዚኣብሔር ሰናይ እሞ ጸግኡ ንዘለኣለም፣ እምነቱ ኸኣ ንውሉድ ውሉዱ ይነበር እዩ። ርኢኹም፣ ናብ ኣፍ ደጌታቱ፣ ናብ ህልውንኡ፣ ናብ ክብሩ ብምስጋና በምልኾ እዩ ዝእቶ። ሎሚ እዛ ወርሒ እዚኣ እንተ ደኣ ንግሆን ምሸትን ንጎይታ ከተምልኽዎ፣ ከተመስግንዎ፣ ከነምልኾ፣ ከነመስግኖ እንተ ደኣ ጀሚርና፣ ፍሉይ ዝኾነ ናይ እግዚኣብሔር ማኒፌስቴሽን ኣብ ህይወትና ክንርኢ ኢና። ናይ እግዚኣብሔር ክብሪ ከነስተማቕር ኢና። መጽሓፍ ቅዱስ ኣብ ካልኣይ ዜና መዋእል ንኺድ። ካልኣይ ዜና መዋእል ምዕራፍ 5 ካብ 13። ኮነ ኸኣ እቶም ነፋሕቲ መለኸትን መዛምራንን ንእግዚኣብሔር ብሓንሳእ ከመስግኑን ክውድሱን ድምጾም ከም ናይ ሓደ ምስ ኣስምዑ፣ ንመለኸትን ብጸናጽልን ብኻልእ ዓይነት መሳርያ ሙዚክን ንእግዚኣብሔር ከመስግንዎ ኢሎም፣ ንሱ ሰናይ እሞ ምሕረቱ ንዘለኣለም ይነብር እዩ እንዳበሉ ድምጾም ምስ ኣልዓሉ፣ ሽዑ ነታ ቤት፣ እወ ነታ ቤት እግዚኣብሔር ብደበና መልኦ። ክብሪ እግዚኣብሔር ነቲ ቤት ኣምላኽ መሊእዎ ስለ ዝነበረ፣ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ይከኣሉን። ሽዑ ምስ ኣምለኽዎ፣ ምስ ኣመስግንዎ፣ ኣምላኽ ነቲ ቤት ብደበና መሊእዎ። እግዚኣብሔር ኣብ ኣምልኾ ክብሩ ይገልጽ እዩ። እግዚኣብሔር ክንውድሶን ከነመስግኖን እንተ ደኣ ጀሚርና፣ መሊስና ሰናይነቱ ኣብ ህይወትና ከነስተማቕር ኢና። ስለዚ እዛ ወርሒ እዚኣ ብክርስቶስ ንኹሉ ነገር እንዳረኣኩም፣ ንክርስቶስ እንዳጠመትና፣ ንጎይታ እነመስግኖን ዕቤቱን ክብሩን እንዳሓሰብና ንዕኡ እነምልኸሉ ወርሕና እያ። እዛ ወርሒ እዚኣ ምጉርምራም ኣብ ቤትና ኣይቀርብን እዩ። እዛ ወርሒ እዚኣ ምጉርምራም ኣብ ከባቢና ኣይቀርብን እዩ። እዛ ወርሒ እዚኣ ኣብዚሕና ንጎይታ እነምልኾን እነመስግነሉን ወርሒ እያ። ነፍሲ ወከፍ መዓልቲ ናይዛ ወርሒ ስራሕ ኢልኩም ንኣምልኾን ምስጋናን ሰዓት ፍለዩ። ኣምላኽ ሰማይ ዘገርም ነገር ከርእየኩም እዩ። ናይ ክብሪ ወርሒ ክኾነልኩም እዩ። ሻሎም።